ዮናታን ገለሲ እቲ አለካኑ ትምህርቲ ስኹሉ ጊዜ ሲ ሳይድ ሊዮ ፎከስ ሊዮ ዲተርሚንት ዝኮና ኣለካ እዚታት ሕጂ ኩሉ ጊዜ ትዝከረኒ ምስ ወዲ መምህር ክንዛረብ ገለም ኮለና እዛ ትምህርቲ ሕጂ ዘደይ ወዲካያ ክጠንቀቕ ኣለካ ገለ ብሎ ነይረ ተስፋዬ ቁረፀኒ ከምታ ዝበልኮ ከዓ ንህለካ ወዲ ዋታ ትምህርቲ ማለት እዩ ስለዚ ብጣዕሚ ሕጉሴ ግን ከዓ እንታይ ኢኹ ዝብሎ መስለካ ካብኡ ደዋ ይትበል ትምህርቲ ኩሉ ጊዜ ሲ ዕግበት ናይ ህይወትካ ትረኽበሉ ስታይ ስለ ዝኾነ ክትቅፅል ኣለካ ማ ብሎ ነይረ ትማለ ከይተረፈ ሕጂ እታ ኳርታ ገለን ከላ ኮይንታ ሕጂ ክትወላ ኣለካ ደሪኡ እሞ ድላይካ ማስተርስ ምስ መፀት ግን ሰብ ድሕሪ ማስተርስ ዲግሪ ገለ ዝኸይድ ኩሉ ጊዜ ሲ ምስ ህዝጊ ዝመክር ኢና ንብሎ ምስ ሰብ ከኾና ይራኸብ ናብ ጠፈር ዝይጣሕ እዚ ጥይብ ድራይ ስለዚ ብጣዕሚ ፅቡቕ ገና ሕጂ ንጅምር ኣለና ድሕሪ ፍርቂ ሰዓት ክንኣቱ ኢና እዚኣ ካብ የማን ናብ ፀጋም ክትመፅያ እንደን ኦፊሻሊ ካብ ናይ የሚን ናይ ፀጊም ትወፅያ ኦኬ ብዙሓት ተመረቕቲ እዮም ክመፅኡ ሎሚ ይዋ ብዙሓት ኣለው ኣብ ኦንላይን ከዓ ዝወስዱ ኣለው ሶ ኦፕሽን እዩ ግን እቲ ዩኒቨርሲቲ ዓብዪ ስለ ዝኾነ ናይ ግድን ብዙሕ ሰብ ብዙሕ ስድራ ኣለዎ ዝመፅእ ስለሪኻ ሕጂ ቅድሚ ክልተ ዓመት ዝከረኒ ናይ ኮቪድ ሓሚሙ ገለሜታት ምስ ዝነበረ ናይ ኮቪድ ኩነታት ገለመኔታት ሲ ፎከሱ ከየድፈ ብምውዱ ኣነ ም ሶ ፕራውድ ኦፍ ም ብጣዕሚ ከምዚ ክርኢ ገለም ከለኹ ናይ መንዳ ክወስድ ናይ መምህር ናይ ባዕሎም ወስድ እምበሪ ደቂ መምህር ንፉዓቲኹም ኪፕ ኣፕ ደ ወርክ ብዳታ ሳይንስ ወሲደ ሶ ኢትስ ኒው ፕሮግራም ኣይ ሆፕ ሶ ከምቲ ዝበሎ ብጣዕሚ ሓያል ግዜ ሓሊፍና ሳላ ሰፖርት ከዓ ኣያታትና ኣብ ጎኒ ኣጆኻ ተኢልካ ሰብ ተሸግም ሶ just to be inspired ኩሉ ሰብ ክመሃር ኣብቲ ዝብፃሕ ክበፅሕ እሱ እዩ ትምኒተይ እሞ I'm just trying to inspire ፅቡቕ ዳታ ሳይንስ ኢልካ እሞ ዳታ ሳይንስ ሕጂ እንታይ ኢኻ ክትሰርሓሉ ኣብዚ ማለት እዩ ከመይ ኢኻ ትፅረሉ ምስ ምንታይ ይርክብካ ክኸውን ዳታ ሳይንስ ኩሉ ምስ ስታቲክስ ኣናሊስት እዩ ኮምፒውተር ሳይንስ ማትስ ኤንድ ስታቲክስ ኮምባይን ኮይኑ ዝወፅእ እዚ ቴክኖሎጂ ዓለም ሕጂ ትኸደሉ ዘለያ ሶ ብጣዕሚ ገፊሕ ፕሮግራም እዩ ከምቲ ዝበልዎ ኣብ ባችለር ጥራሕ ደው ትብለሉ ይኮነን ብዙሕ ክትገፍሓሉ ኣለካ ተወዳዳርነት ክመፅእ ማለት እዩ ናይ 10 ዓመት ዕድመ ዘለዎ ፕሮግራም እዩ ሶ it's a good beginning እሱ ጥራሕ ብጣዕሚ ፅቡቕ Understand the importance of participation in our civic and community life, as evidenced by one of the very best student voting records in the United States. The biggest thank you you can give to those who have helped you to reach your goal of graduation is to help others to reach theirs. Again, on behalf of the faculty, congratulations.
Amy Dobby. Master of Science in Technical Communication, Tamara Lee Siegler Sawyer. Addison McCarthy. Ryan Flanagan. Jonathan Solomon. مدرخي وحيال سب زفت معبل ونجقنا زفت معبل معبل تاريخ زسر نمتصاي زقل نسخة مزنا معاستفتيرك معبل كيف فترة معاستفتيرك وقت خيتر دحر جزن يوتدنزل دحر جزن يوتدر خنزل متبقي خايو متبقي خايو متبقي خايو زقيات جيزي متراري خايو زحنك والقزي نازح على فيه معبل كما سرازي بحوض عيون بحوض عيون فرصة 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 تحصد بحري أبغى يتثبت زمدري فرصة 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 ضف أي حيلها قرمع اللبس أو حسن رستها فرصة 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 تحصد بحري أبغى يتثبت زمدري فرصة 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 Well, the Abi accomplishment Jonathan data science bachelor's BS degree ممسو عام عوتي so عم ترايت حاصل خدرت يبلون أتناي كله مدى عوت هيوت دماني حدار ديو أبو my further education هذا هنا وهينون نايم قطع دما أبرت إنك صرح إلا وابو Thank you.